ሓደ ካብ ሃብታማት ስድራ ዝተወልደ ንባዕሉ እውን ኣዝዩ ሃብታም መንእሰይ እዩ። እዚ መንእሰይ ንኽምርዖ ስለ ዝወሰነ ንሓንቲ ኣዝያ ጽብቕቲ ጓል ምስ ስድርኡ ከላልያ ሒዝዋ ንገዝኡ ኸደ። ስድርኡ እታ ጓል ኩነታታ ተዓዚቦም ደስ ስለ ዘይበለቶም ኣቦኡ ሒዝዎ ግልል ብምባል፣ "ዝወደይ፣ እዛ ጓል ሒዝካያ መጺኻ ዘለኻ መልክዓ ጽብቕቲ ነይራ፣ ግን ንዓኻ ትኸውን ኣይትመስልን። ሃብትኻ ሪኣ ቀሪባትካ ከይትኸውን" በሎ። እቲ መንእሰይ ከኣ፣ "ኖ ባባ፣ ኣይትሰከፍ፣ ተፍቅረኒ እያ" ብምባል እዩ ዝመለሰሉ። እታ ኣደ እውን ብወገና ኣብ ሕማቕ ሰበይቲ ንኸይወድቕ ጽቡቕ ገይሩ ግዜ ወሲዱ ንኽሓስበሉ ጠንቀቐቶ። እቲ መንእሰይ ግን ዘረባ ስድርኡ ኣይሰምዐን፣ ምስታ ዝሓረያ ንኽምርዖ እዩ ወዲኡ። ስድርኡ እውን ሕጉሳትን ቅሱናትን እኳ እንተዘይነበሩ፣ ምርጭኡ ክሳብ ዝኾነ ግን ስቕ ኢሎም እዮም ክዕዘቡ ዝመረጹ። ምስታ ጓል ተመርዕዩ ሓደ ቆልዓ ወሊዶም ኣዝዮም ሕጉሳት ነበሩ። እታ ሰበይቲ ወግሐ ጸብሐ ሓድሽ ነገራት ትእዝዞ እሞ፣ ንሱ ኸኣ ገንዘብ ስለ ዝነበሮ ከይተሸገረ ዝበለቶ የቕርበላ ነበረ። ጥዑም እናበልዑ፣ ጽቡቕ እናተኸደኑ፣ ኣብ ኣዝዩ ሰሓቢ ቦታ እናተዘናግዑ ሓዳሮም የስተማቕሩ ነይሮም። እታ ሰበይቲ ኩሉ ቁሩብ ስለ ዝጸንሓ ንነብሳ ኮይና ብገንዘብ ሰብኣያ ንስድራኣ ትኣሊ፣ ምስ መሓዙታ ትዘናግዓሉ ነይራ። ብዙሓት ፈተውትን ቀረብትን እውን ኣጥርዮም። ኣብ ከምዚ ሕጉስ ህይወት እንከለዉ ካብ መዓልታት ሓደ መዓልቲ እቲ መንእሰይ ኩሉ ገንዘቡ ተሰሪቑ ኣብ ዕዳ እውን ኣተወ። ዝነበሮ ዕዳታት ንምኽፋል እውን ዝነበራ መካይኑን ገዝኡን ሸይጡ ባዶ ኢዱ ተረፈ። ንሰበይቱ እውን ክሳብ ገንዘብ ዝረኽቡ ኣብ ሓንቲ ንእስ ዝበለት ገዛ ክካረዩ ነገራ። ንሳ ኸኣ ካብቲ ሃገርገር ዝብል ጽቡቕ ገዛ ወጽያ ኣብ ሓንቲ ንእሽቶ ገዛ ክትካረ ስለ ዘይተዋሓጠላ ካብ ስድርኡ ገንዘብ ክልቃሕ ሓተተቶ። ንሱ ግን ከም ዘይከውን ነጊሩ ኣብ ሓንቲ ጸባብ ገዛ እዩ ዘእተዋ። ሕማቕ ለሚዳ ዝጸንሐት ሰበይቱ ነቲ ወዶም ሒዛያ ገዲፋቶ ዝኸደት። ሽዑ እቲ መንእሰይ እታ ቅድሚ ምምርዓዉ ስድርኡ ዝበልዎ እዩ ዘኪሩ። እታ ሰበይቲ ገንዘብ ስለ ዝነበሮ ከም ዝተመርዓወቶ እውን ተሰወጦ። እቶም ኣብ ግዜ ሃብቱ ምስኡ ዝዕንድሩ ዝነበሩ ቀረብቱ እውን መብዛሕትኦም ርሒቖሞ እዮም። መንእሰይ ተስፋ ቆሪጹ ናይ መስተን ሽጋራን ኮይኑ እናማረረ ምስ ስድርኡ ክነብር ናብ ገዛ ስድርኡ ተመለሰ። ስድርኡ ብሓጎስ ተቐቢሎም ክሕግዝዎን ሞራል ክህብዎን ጀመሩ። ሓደ ግዜ ምስ ኣቦኡ ክናፈሱ ኢሎም ንደገ ወጹ እሞ ሓንቲ ልምዕቲ ገረብ ረኣዩ። ኣብቲ ትሕቲ ገረብ ከኣ ብዙሓት ሰባት የጽልሉ ነበሩ። ሽዑ እቲ ኣቦ ነቲ ወዱ፣ "ዝወደይ፣ ኣብዚ ትሕቲ ገረብ መደው በል ክስእለካ እየ" በሎ። ንሱ ኸኣ ሓራይ ኢሉ ኣብቲ ትሕቲ ገረብ ኮነ እሞ እቲ ኣቦ ኸኣ ሓንቲ ስእሊ ሰኣሎ። ብድሕሪኡ ኣይጸንሑን፣ ንገዝኦም እዮም ዝተመለሱ። ድሕሪ ገለ ኣዋርሕ ወቕቲ ተቐይሩ ናብታ ዝተሰኣሉላ ገረብ ተመለሱ እሞ እታ ገረብ ኩሉ ኣቑጽልታ ረጊፉ ጉንድን ጨንፈርን ሒዛ ተሪፋ፣ ኣብ ትሕቲኣ እውን ዘጽልሉ ሰባት ኣይነበሩን። ከም እንደገና ኣቦኡ ነቲ ወዱ ኣብቲ ትሕቲ እታ ገረብ ሓንቲ ስእሊ ሰኣሎ። ድሕሪ ገለ ኣዋርሕ እውን ከም እንደገና ናብታ ገረብ ተመለሱ እሞ እታ ገረብ ሓድሽ ቆጽሊ ውጺኣ ለሚዓ ጸንሓቶም። ኣብ ትሕቲኣ ኸኣ ሰባት ከጽልሉ ጸንሕዎም። ሽዑ እቲ ኣቦ ነተን ቅድም ዝሰኣሎ ስእሊ ካብ ጅብኡ ኣውጺኡ፣ "ዝወደይ፣ ነዘን ክልተ ስእሊ እሞ ተዓዘበን፣ ነዛ ገረብ ከኣ ጠምታ" በሎ። እቲ መንእሰይ ከኣ ንኹለን ብምጥማት፣ "እዛ ገረብ ኣብቲ ቀዳመይቲ ስእሊ ልምዕቲ ነይራ፣ ሰባት ከኣ ኣብ ትሕቲኣ የጽልሉ ነይሮም። ኣብዛ ካልኣይቲ ስእሊ ከኣ ኩሉ ቆጽላ ረጊፉ ጉንድን ጨንፈርን ሒዛ ተሪፋ፣ ኣብ ትሕቲኣ እውን ሰባት ኣይነበሩን። ሕጂ ኸኣ ከም ብሓድሽ ለሚዓ፣ ሰባት ኣብ ትሕቲኣ የጽልሉ ኣለዉ" ብምባል መለሰሉ። እቲ ኣቦ ኸኣ ክምስ ብምባል፣ "ርኢኻ ዝወደይ፣ ጽቡቕ ኣለኻ፣ እዚ መስርሕ ህይወት እዩ። ደቂ ሰባት እውን ልክዕ ከምዛ ገረብ ሃብቲ ክህልወና እንከሎ ክብለጹ ብዙሓት ሰባት እዮም ዝዓስሉና። መን እዩ ፈታዊና፣ መን እዩ ጸላኢና ክነለሊ የሸግረና። ኩሉ ሃብትና እንተጠፊኡ ግን እቶም ክብለጹ ቀሪቦምና ዝነበሩ ሰባት ይርሕቁ። እቶም ካብ ልቢ ዝቐርቡና ዝነበሩ ሰባት ግን ኣብ ጎንና ደው ይብሉ። ልክዕ ከምዛ ቆጽላ ዘርገፈት ገረብ እቶም ዘጽልሉ ዝነበሩ ሰባት ከይዶም ጉንድን ጨንፈርን ሒዛ ዝተረፈት ማለት እዩ። እቲ ቆጽሊ ሃብቲ እዩ። እቲ ጨንፈርን ጉንድን ከኣ ስድራኻን እቶም ካብ ልቢ ዝቐርቡኻን ሰባት እዮም። እቲ ዘሐጉስ ነገር ግን ልክዕ ከምዛ ሕጂ ንዕዘባ ዘለና ገረብ ደጊምና ክንለምዕ ክንዕንብብ ንኽእል ምዃንና እዩ። ስለዚ ዝወደይ፣ ኩሉ ሃብትኻ ስለ ዝጠፍአ ተስፋ ኣይትቑረጽ። ኣብ ነብስኻ ኣሚንካ ጥራይ ስራሕ እምበር ደጊምካ ክትዕወትን ክትዕንብብን ትኽእል ኢኻ" ብምባል ህድእ ኢሉ ተዛረቦ። እቲ መንእሰይ ከኣ ኣቦኡ ዝበሎ ኩሉ ተሰዊጥዎ፣ "ባባ፣ ዓይነይ ክኸፍት ስለ ዝገበርካኒ የቐንየለይ" ብምባል ሓቒፉ ሰዓሞ። ሓንሳብ ጸኒሑ እውን እቲ ኣቦ ፍሽኽ ብምባል፣ "ሓደ ብስራት ከኣ ኣለኒ" በሎ። እቲ ወዱ ኸኣ ህውኽ ኢሉ፣ "እንታይ እዩ ባባ?" በሎ። "ዝወደይ፣ እቶም ዝቐርቡኻ ዝነበሩ ሰባት ትኽተሎ ዝነበርካ መንገዲ ስለ ዘሰከፈኒ፣ ኣነ ብህይወት እንከለኹ ክምህረካ ስለ ዝደለኹ እየ እምበር፣ ሃብትኻ ኣይጠፍአን፣ ኣይከሰርካዮን፣ ኩሉ ምሳይ እዩ ዘሎ። ስለዚ ሃብትኻ ተረከበኒ" ብምባል ሃብቱ ኣረከቦ ንብለኩም። ሰላምታ ኣይረሳዕኩን ክቡራት ቤተሰብ መሃሳር። ንሎሚ ዘዳለኽዎ መሃሪት ዛንታ ነዚ ይመስል። እንተፈቲኹማ ናብ ብዙሓት ሰባት ክትበጽሕ ሸር ግበርዋ። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም፣ ሰላም።